ማለት እዩ። ሕጊ ንሕና ክነውፅእ ኣይንኽእልን፣ ኣብ ግዛውያን ኢና ፀኒሕና ማለት እዩ። ሕጊ ከዓ መን ይነድፎ፣ መን የውፅእ ከዓ ክንዘራረበሉ ኢና። ሕጂ እንታይ ዓይነት እቲ ናትና ኦፕቲሚስቲክ ወይ ከዓ እቲ ናትና ቪዥን ዘሎ ሲ እንታይ ዓይነት ጥርናፈ ክህልወና ጥራይ ተትዛረብ። ኦኬ። ኣብቲ ናይ ጥርናፈ ሲቪላዊ ማሕበር ሕብረተሰብ ይኸውን። ምኽንያቱ ውድብ ኣይኮናን፣ ክንዲ ዝዓይነን ዝስታይ ስለ ዘይኮና በቲ ሲቪል ዝኾነ ሕብረተሰብ ብኡ ክንቀፅል ደስ ይብለኒ ማለት። ታንክ ዩ። ሕራይ፣ ኣነ ሻምበል ተስፋ ይበሃል፣ ካብ ወርሒ ሴመቴ። ሕጂ ብዛ ልዒልኩማ ዘለኹም ሕቶ ኣብ ቀጥታ ክኣቱ፣ ሲቪካዊ ማሕበር ዲና ዋላ ፖለቲካዊ ኦርጋናይዜሽን ዲና ዋላስ እንታይ ኢና ዲና ንብል ዘለና? ኣነ ህዝባዊ ምንቅስቃስ እንተንብሎ ዝሓሸ ኮይኑ ይስማዓኒ። ምክንያቱ እቲ ህዝባዊ ምንቅስቃስ ካብቲ ናይ ሲቪክ ኦልሞስት ኣብ ዴፊኒሽን ዋላ ሓደ ተመሳሳሊ ይኹን ቁሩብ ክፈላለ ይኽእል እዩ። ምክንያቱ እቲ ህዝባዊ ምንቅስቃስ ብሩት በቲ ሕብረተሰብ ብሙሉእ እቲ ሕብረተሰብ ተበጊሱ ናይ ሓደ ዕላማ ንክዕወት ኣብቲ ሃገርን ለውጢ ንክመፅእ ስለ ዝብገስ ዘሎ ንኩልና ከዓ ሕጂ ምሳና ዘለውን ዘየለውን ክእክብ ስለ ዝኽእለ ህዝባዊ ምንቅስቃስ እንተንብሎ እሞ ህዝባዊ ምንቅስቃስ ኣብ ዴንማርክ ዝርከብ ኤርትራውያን እንተዛኢልና ምስ ካልኦት ኣብ ካልእ ዘለዉ ህዝባውያን ምንቅስቃስ ከዓ ተጠሚርና ኣብቲ ዓዲ ጥራሕ ንመሰል ወይ ንዝተጨቆነ ንሓደ ግሩፕ ዘይኮነስ ብዓብይኡ እቲ ስርዓት ክቕየር ስለ ንሓትት ዘለና ህዝባዊ ምንቅስቃስ ኢልና እንተነበግሶ ዝሓሸ ኮይኑ ይስምዓኒ። ሕራይ፣ ኣነ ከዓ ስመይ ሃይለ ንጉሶም ይበሃል፣ ካብ ሚትዩልያን እየ መፅየ። ሓንቲ ሓሳብ ኣላትኒ፣ ንሳ ከዓ እንታይ እያ? ብልክዕ ክትዛረብዎ ውዒልኩም ኢኹም። ሓደ ምንቅስቃስ ወይ ድማ ሓደ ሲቪላዊ ማሕበር ወይ እውን ሓደ ምምሕዳር ከመይ ገይሩ እዩ ዝመሓደር ንዝብል ክትገልፅዎ ውዒልኩም ማለት እዩ፣ ኩልኻትኩም ማለት እዩ። ሕጂ ተመሊስና ነቲ ነገር ድሕሪ መረፃ ኣይምን ሕጊ ክንተክል ዝብል ኣሰራርሓ እንድሕር ደኣ ኮይኑ ሕጋዊ ኣገባብ ኣይንሰርሕን ዘለና ማለት እዩ። ስለዚ ሕጂ ብልክዕ ድሕሪ ኣመሓደርቲ እንድሕር ደኣ መሪፅካ እቶም ኣመሓደርቲ በየናይ ሕግን ተኽልን ገይሮም ንዓና ከመሓድሩና ይኽእሉ፣ እዚ ክሕሰበሉ ዘለዎ ጉዳይ ማለት እዩ። ስለዚ ከም ሰባት ማለት እዩ ነዚኣ ክንሪኣን ክንግንዘባን ዘለና። ጉያ ጉያ እንተበልና ዋላ ሓንቲ ትርጉም ዝበሃል የብሉን ማለት እዩ። ምጉያይ ካብ መጀመርያ መሰረት ዘይምድልዳል እንታይ እዩ ክመፅእ? ኣብ ላዕሊ ኣፍራሲ ሕጊ ኣመራርሓ ከይተኸልካ ኣመሓደርቲ ምምራፅ ብመሰረቱ ንዓይ ጋን ኮይኑ ኣሎ። ኣቐዲሙ ዝሓወይ ተንኪፍዎ ኣይመን እዩ። ብልክዕ ሓቂ እዩ ማለት እዩ። ኣነ ንዓይ ድግፋ እየ፣ ንዓይ እውን ኣውፂኣትኒ ነይራ። ብዝኾነ ግን ነቲ ሓሳብ ክራጉደሉ ቅድሚ ናብ ዝኾነ ይኹን ጉዳያት ኣንፈት ምጥዋይና ሕግና እንትንተክል እቲ ዝበለፀ እዩ። ኣብ ዓድና ሕጊ ብዘየለ ምሕደራ ጥራይ ስለ ዘሎ ኢና ክሳብ ሕጂ ብዘይ ሕጊ ንመሓደር ዘለና። ሕጂ እውን ካብ መጀመርያ ነዚ ጉዳይ ከይንደግሞ ክንጥንቀቐሉ ጥራይ እዩ ዘለዎ ማለት እዩ። ሕጂ ኣነ ኣስተውዕል ኣንጎሶም ስንካ መስለኒ ዳርጋ ሓሳባት ኩሉብ ተብል ዘለኻ ይመስለኒ ኣሎ ማለት እዩ። ስለዚ ነዚ ነገራት እዚ ክኹለፍ ዘይኮነ ዘለዎ ልክዕ ስምዒት ናይዚ ዘሎ ህዝቢ ክትርዳእ ክትኽእል ኣለካ ማለት እዩ። እዚኣ ድሕሪ ነገራትና ክንገብሮ ማለት ግን ምሽፋን ትመስለላ ንገላለጽ። የቐንየለይ፣ ወዲኤ ኣለኹ። የቐንየልና። ፖለቲካዊ ማሕበርና ንከውን፣ ሲቪካዊ ማሕበርና፣ ሲቪላዊ ማሕበር ድዩ፣ ኮሚኒቲ። ሕጂ ባዕልና ወሲና ክንመጽእ ኣይደለና። ንሕና ርእይቶ ኣለና። ተዛሪብናሉ፣ ኣብ ሓበራዊ ሓሳብ በጺሕና ሲቪካዊ ማሕበር ክኸውን ኢልና፣ ኣብ መደምደምታ በጺሕና ኣለና። ኦኬ። ሕጂ እቲ ህዝቢ ኸ እንታይ ይብል? ንስማዓዮ እሞኒ ዝበለጸን ዝሓሸን ሓሳብ ንሕና ኣምጺኡ እቲ ኣጠራንፋና ክንውስን ተባሂሉ። ሕጂ እቲ ሕጊ ከነውፅእ ድሕን ኮይና ንሲቪካዊ ማሕበር ዘካይድዋ ዓንዲ ሕግታት ዘድልይዋ፣ ነቲ ፖለቲካዊ ማሕበር ዘድልይዋ፣ ንኮሚቲ ዘድልይዋ በበይኑ እዮም። ሕጂ ክንውስን እሞኒ ደሓር እቲ ሕጊ በቲ ዝወሰንናዮ ኮሚቲ ንኣብነት እንተወሲንና ናይ ኮሚኒቲ ዘድልያ ሕግታት ካብ ህዝቢ ኣዋፂና ሕጊ ቀስ ኢልና ክነዋፂና እምበር ክንጎይ ኣለና ይብልና ዘለና። ካልኣይቲ ቁሩብ ነዚኣ ናይ ኣንጎሶም ትቆርፀና ኣለኻ ትብል ዘላ ግዜ ኣለና። ሕጂ ኣንጎሶም ዝብል ዘሎ ኣብዚኣ ሲቪካዊ ማሕበርን ወይ ፖለቲካዊ ማሕበር ወይ ኮሚኒቲ ክንከውን ሲ ክንመርፅ እዩ ዝብል ዘሎ። ኣብኣ ኣርእስቲ ጥራይ ንዛረብ። ይቆርፀኩም ኣይኮነን ዘሎ፣ ጋይድ እዩ ዝገብረኩም ዘሎ። ኣብኣ ንወስን እሞኒ ድሓር እቲ ካልእ ከዓኒ በብኣርእስቶም ከይና ኣንሕና ኣዳሊናዮ ሰሪሕናዮ ዝመፀና መደባት ኣሎ። ኣሚንኩም ስለ ዝመረፅኩምና ማለት እዩ። ድሓር ኣብቲ መወዳእታ ከዓ ርእይቶታት ናትኩም ክንቕበል ኢና ማለት እዩ። ሕጂ ብኣ ተሓዝናያ፣ ፅቡቅ ኮይኑ ይስምዓኒ። የቐንየለይ። ዘለኹ። ኣብዚኣ ሓራይ ደሓን ሓቦ፣ ዓብዪ ሰብ እዚኣ ኣለኹ። ሓቦ ደሓን። هو يعرف إمكانياتي في التقرينيا. ولذلك في كلام كثير ربما يكون كلام يعني إيجابي، لكن قاعد يفوت مني. ولذلك وجودي أعتقد ما له معنى. عارف؟ أنا اللي عايز أقوله، حسي فهمت بعض الأشياء. لقطت من الكلام اللي اتقال. اللجنة المؤقتة دي وضعت العربة قبل الحصان. أرجو أن يترجم هذا الكلام. وضعت شنو؟ العربة قبل الحصان. ولذلك العربة قاعد تجر الحصان. وده ما بيوديكم لقدام. أصلاً مفروض الإخوان ديل، اللجنة المؤقتة دي كانت تبقى بمثابة لجنة تحضيرية لهذا الاجتماع، وده يبقى مؤتمر، وتضع تصور، تقول يا جماعة نحن يبقى إنه الاسم يبقى كده، هي منظمة مجتمع مدني تبقى، ولا يبقى تنظيم عسكري، ولا يبقى ما يبقى. تجيب اقتراحات وتضع نظم داخلية، تسميه دستور، تسميه لائحة، على أساس إنه يمشي في المستقبل الناس تمشي لقدام بالموضوع ده. أنت قبل ما تضع نظام أو لائحة داخلية أو دستور سميه، يعني عشان تقول والله أنا حسي نبقى منظمة مجتمع مدني، ولا نبقى جيش، ولا نبقى ما بتعرف إيه، الكلام ده ما بيمشي. أنا بقترح عليكم كلام واحد يمكن يطلعكم من المعمعة دي، اللي هو في وقت المسألة ما تاخذ وقت طويل، اختاروا من بينكم خمسة، سبعة، ثلاثة، حسب ما تقولوا، ويضعوا على الأقل درافت واحد يعمل لكم، يقولوا نحن نبقى كده، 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 كده. ده لجنة، رأي اللجنة، أو اللجنة ذات الموجودة هي نديها وقت ساعة ولا كلام بالشكل ده، وتضع علينا في نقاط نظام داخلي، وتضع علينا تسمي بعدين الاسم. أنا أقترح عليكم الاسم. بدل أول قبلكم في منظمات مجتمع مدني كثيرة ومسيخة هنا في أوروبا. عارفين الكلام ده؟ صح. منظمات مجتمع مدني كثيرة ومسيخة. طيب؟ وما بتشتغل وما تجيب، وصدقونا حتتفرتقوا. حتتفرتقوا. يبقى شنو؟ انتوا قولوا، أنا على الأقل بقترح لكم، قولوا نحن المقاومة الشعبية. المقاومة الشعبية. لأنكم انتوا، يعني، كثير منكم، أنا بعرف جزء منهم، أنا الحقيقة جاي من أورهوس، اسمي محمد صالح أبو شيبة، معلش. أيوة، شايف؟ فأنا اللي عايزه شنو؟ انتوا حسي تبدأوا بشكل منظم ومرتب، ولا ما حتمشي المسألة اللي قدام، يعني. شايف؟ أضف إلى ذلك راعونا في مسألة اللغة يا جماعة، يعني ما تبقى المسألة بس أهو بالتقرينيا. أنا ما داير هنا يبقى زي ما قال هايلي ده، وهايلي يعرف. نحن كنا نقاوم الجبهة الشعبية من الثمانينات في البلد ده. شايف؟ كنا نقاومها وكنا نقف ضدها، لأنه الجبهة الشعبية جابت التسعة قوميات والهلمانة دي، جابتها لشنو؟ جابتها لطمس اللغة العربية. ما لي حاجة تانية. الآن نحن شعبنا من زمن هايلة سلاسي، ويمكن انتوا تعرفوا، شايف، انه البرلمان الاريتري اللي كان الوقت داك اختلف، وفي النهاية اتفق، قال اللغتين العربية والتقرينية. ما في حاجة اسمها، مع احترامي لبقية اللغات، لا في ساهو، لا في تقري، لا في مقري، لا في ما بعرف شنو الكلام اللي قاعد يتقال ده. ده الهدف منه انه إذابة حاجة اسمها لغة عربية تنتهي، شايف؟ والكلام ده في تقديري أنا اللي عايزين احتراما لعقول الناس، احتراما لعقول الناس. ترجم أي كلام تقوله. نحن والله صدقوني ومن زمان يكون في واحد تقرينيا، بس واحد يتكلم تقرينيا. لو قاعدين 20، ال20 نحول كلنا هو التقرينيا دي نكسرها كسير. ዝተኻእለ መጠን ምስ ግዜ ንኺድ፣ ናይ ፖለቲካዊ ርእይቶታት على كل ካልእ ስለ ዘሎ ኣብዚ ኣርእስቲ ጥራይ። የቐንየልና። ሕጂ እዚ ናይ ይኣክል መልእኽቲ ዘሎስ ኣብ ዝተፈላለየ እንድሕር ዳኣ ርኢናዮ፣ እንታይ ዓይነት ማሕበር እዩ ዘለዎን? ማለት፣ ህዝባዊ ምንቅስቓስ ብሓፈሻ ንበይንና እንድሕር ዳኣ ማሕበር ሲቪል እንድሕር ዳኣ ክንብላ ተኾይናስ ከመይ ዓይነት እዩ እቲ ምንቅስቓስ? ምስ መን ኢና ከርክብ ክንገብር? ንበይንና ብዘለና ለውጢ ከነምጽእ ንኽእል ዲና? ለውጢ ከነምጽእ እንድሕር ዳኣ ኮይና ብሓፈሽኡ ኣብ ሙሉእ ዓለም ዘለና ኤርትራውያን ምስዚ ናይ ይኣክል መልእኽቲ ዝመሓላለፍ ዘሎ ሓደ ዓይነት ስም ክህልወና ይግባእ። ምስ ዝተፈላለያ ማሕበራት፣ ውድባት ድየን ወይ ህዝባዊ ምንቅስቃስ ድየን እንታይ እየን ምስአን ርክብ ክንገብር ኣለና። እቲ ስምና እውን ምስ ዝተፈላለዩ ማሕበራት ዘይኮነስ ሓደ ዓይነት ማሕበር እዩ ክህልወና ዝግባእ እዩ፣ ኣነ ከም ናተይ ርእይቶ ማለት እዩ። የቐንየለይ። ናይ ብሓቂ ባህታ ስምዓኒ ክቡር ሓወይ። ኣይትገደስ፣ ብጣዕሚ ጽቡቕ ኢኻ ትኸይድ ዘለኻ፣ ቀጽሎ። ብጣዕሚ ኩሩዓት ኢና ብኣኻ። ኩልኹም ንግዝያዊ ተባሂልኩም ኣብ ክልተ ወርሒ እዚ ከተዳልዉ ምኽኣልኩም እቲ ሃገር ኣለውዋ ኣለዋ። ብጣዕሚ ኣዝየ ዘመስግነኩም። እዚ እንኸዶ ዘለና ምናልባት ከምታ ቅድም ኣቢሉ ሓወይ ዝበላ ሰረገላ ቅድሚ ፈረስ ከይትኾነና። በዚ እውን ሓደ ብል ነይሩ፣ ንጎይ ከይንህሉ፣ ምናልባት እንዳጎየና ዝተዓጠቕናዮ ስረ ከየንቅፈና። እዚ ኸኣ እንታይ እዩ? ምናልባት ከመይ ጌርካ ርግጸኛ ትኸውን ሃይለ ከይትብሉኒ፣ 90 ካብ ሚእቲ ብናተይ ግምት እዚ ዝመጽእ ዘሎ ህዝቢ ምስ ህዝቡ ምስ ዓለሙ ይኣክል ክብል ዝመጸ እዩ ዝመስለኒ። እዚኣ እያ እታ ቀንዲ። ምናልባት ካብዚ ፖለቲካዊ ውድብ ክኸውን ዘይደሊ ይህሉ እዩ። ሓደ ማሕበር ኮይኑ ክቕጽል ዘይደሊ ይህሉ እዩ። ንኸምኡ ኢሉ ስለ ዘይመጸ ሎሚ። መጀመርያ እዚ ኮሚቲ ነዚ ሎሚ መጺናዮ ዘለና ኣገባብ እቲ ክንበጽሖ እንደሊ፣ ንዓለም ክነርእዮ እንደሊ፣ እዚ ቀሪብኩምልና ዘለኹም ክብረት ይሃብኩም የቐንየልና ተኸዲንና ንዓለም ከነርእየሉ እንኽእል ናይ ይኣክል መልእኽቲ መጀመርያ ነመሓላልፍ። ዓለም ብምሉኡ ኣብ ዴንማርክ ከምዚ ይካየድ ኣሎ ኢላ ብኣና እንዳተዛረበት ከላ ሓደ፣ ካልኣይ ካባይን ከማይን ኩልኹም ንስኻትኩም ዋው ናይ ብሓቂ ዘኹርዕ ኩልና እዚ ከምዚ ኢልና ተኣኪብና ዓለም ከኣ ብኣና ኣብ ዴንማርክ ይዛረብ ኣሎ። ቅድሚ ሕጂ ዴንማርክ ክንድዚ ተኣኪቦም ዘይፈልጡ ረእይዎም ይብለና ኣሎ። ከምዚ ካብ ገበርና ትብል ሽዑ እዚ ናይ ማሕበር ምውፃእ ቅጥዒ ተውፅእ፣ ማሕበር ምውፃእ ቅጥዒ ኣለዎ። መጀመርያ ከምቲ ሓደ ዝበሎ ንስኻትኩም መደብኩም ኣብዚ ይውዳእ። እዚ ገዛ ዝመርፆ ሓሙሽተ ድዮም ሸውዓተ ድዮም 10 ድዮም መሪፅኩም ሓደ ድራፍት ዘውፅእ ንማሕበር ዝኸውን እትገብር ነውፅእ ማለት እዩ። ብድሕሪኡ እንታይ ዓይነት ማሕበር ንኸውን? ከምቲ ሓደ ዝሓወይ ዝበሎ ምስ ዓለምና ዝኸይድ ማሕበር፣ ምስ ዝኸይድ ዘሎ ማሕበር ንኸምኡ ኢልና ስለ ዝመፃና ምስኡ ዝወዳደር ሓደ ማሕበር ክንመስርት ንኽእል ማለት እዩ። የቐንየለይ። መካትዒ ግዜ ናይ ኣኼበኛታት ማለት እዩ። እዚ ሕጂ ካብ ናብ ህዝቢ ማለት እዩ። ኣብ ዘሎ ሰብ ክካታዕ እዩ፣ ዘካትዓሉ ኣርእስታት ከዓ ክወሃቦ እዩ ማለት እዩ ኣብቲ ሰዓት። ስለዚ መካትዒ ኣኼባ ኣለና። ድሕሩ ናይ ኣኼባና ውፅኢት ክቐርብ እዩ። እዚ ከዓ እቲ ብፊድባክ ማለት እዩ ንዓኹም እቲ ብኣኹም ዝቐረበ በዞም ኣሕዋትና ኣብ ዘሎ ይፀሓፍ ኣሎ፣ ንሱ ክወሃብ እዩ። ድሕሪኡ ናይ መወዳእታ ማለት እዩ፣ ምርጫ ክካየድ እዩ። እዚ ምርጫ እዚ ነታ ትመፅእ ዘላ ቀዋሚት ጉዕዞ ማለት እዩ። ምስ ተረዳዳእና እንታይ ዓይነት ጥርናፈ ኢና መሪፅና ምስ ረኣናዮ ካብኡ ካብ ህዝቢ ሰባት ክንመርፅ ኢና ማለት እዩ። ስለዚ እዚ እዩ ዘሎ እቲ መደባትና ማለት እዩ። ኣብ መንጎ መንጎ ከዓ ገለ ግጥምታት ወይ ዝኾነ ክስታያት ከዓ እንተልዩ ከዓ ከም ግዜኡ ከም ሰዓቱ ክንሪኦ ኢና ማለት እዩ። ስለዚ መቐፀልታ ናይታ ዝፀንሐት ዕረፍቲ ወሲድናላ ዝፀናሕና ማለት እዩ። ኢዱ ሓፍ ኣቢሉ ሰብ ኣቶ ብርሃነ በቲ ኢኻ ማይክሮፎን፣ ይብራህ ኣለኻ ዶ? ይብራህ? ኦኬ፣ ንተሰምኪ ኣለና። ብድልየትኩም ቋንቋ ተዛረቡ። ኣቲ ሓውና ጣሄር ከ ኣብዚ ኣሎ፣ ተርጊሙ፣ ክንሕልፎ ኢና ማለት እዩ። ስለዚ፣ ያ። ናይ ኣክል ከ ኣለና። ሓንቲ ወይ ሓቢረ ነረ፣ የቐንየልና። ናይ ኣክል ከ ብሸሞንተ ቋንቋታት ተዳልዩ ክንብል ኢና ማለት እዩ። ያ። ግርም። ቅድሚ ሓሳበይ ምግላፀይ ቁሩብ ሓጋዚ እንተኾነን እቲ ሓሳባይ እውን ነዚ ገዛ እዚ ወይ እዚ ኣኼባ እዚ ሕጅን ድሕሪ ሕጅን እንታይ ኢና ክንከውን ንደሊ ዘለና ዝብል ክኸውን እዩ። ግን ቅድሚኡ ንዞም ኣሕዋትና፣ ምስጋና ከቕርብ እፈቱ። ከም ቀዳማይ ዕለት 13 ወርሒ 4 ብኣዝዮም ውሑዳት ክልተ ብጾት ዝተወስደ ስጉምቲ ብሓቂ ዝነኣድ ነይሩ። ካብ ብዙሕ ኩርናዓት ተኣኪብና፣ ተኣኪብና ጥራሕ ዘይኮንና ኸኣ፣ ምናልባት ምእንቲ እቲ ትሕዝትኡ ክትፈልጡ ኢለ፣ ነዚ ናይ ሎሚ ዕለት ኣኼባ ካብ መላእ ዴንማርክ ዝርከብ ኤርትራዊ ግዱስ ዜጋ ምስቲ ኣብ ዓለምና ዝኸይድ ዘሎ ኣንጻር ናይዚ ዲክታቶርያዊ ስርዓት ናይ ይኣክል ጭርሖ ብሓባር ካብ ጨራሕና፣ ብህጂኸ እንታይ ክንገብር ንኽእል? ከም ህዝብን ከም ደለይቲ ፍትሕን ከም ደለይቲ ለውጥን ንህዝብና ነቲ ድምጺ ዘይብሉ ወገን ኮይንና እንታይ ክንገብር ንኽእል? ኣክንዲ ሽዑ ንእከብ፣ ንህዝቢ ንጸውዕ እሞ፣ ህዝቢ ጸዊዕና ብሓባር ተራኺብና ሂን ምሂን ኢልና፣ ድሕሪ እቲ ኣኼባ ብዛዕባ ክንገብሮ ዘለና ክንዘራረብ ዝብል ነይሩ። ብሓቂ ለይቲ ምስ መዓልቲ ብገንዘቦም፣ ብጉልበቶም፣ ማሕበራዊ ህይወቶም ግዜ ከፊሎም ነዚ ናይ ሎሚ ኣኼባ እዚ ዕዉት ኣኼባ ስለ ዝጸውዑና በጃኹም ብጣቓዒት ምስጋና ኣቕርቡለይ ንዓታቶም። ኣብ ኣገባብ ቁሩብ ስሒትና ኮይኑ ዝሰምዐኒ፣ ምኽንያቱ እከታተል ጸኒሐ። እቲ ኣስተምህሮ ነዊሑ ሓቂ እዩ። ኣስተምህሮ ኣይኮነን ህጂ ዘድሊ፣ እንታይ ደኣ ኣኼባ ጌርና ከምዚ ዝተባህለ ንሕና ጭርሖ ጌርና ክንውጽእ እውን ኣይኮነን። ኣነ እቲ ዝኽታይ ንሱ ውሁብ እዩ። እንታይ ደኣ ድሕሪ እዚ ኣኼባ እዚ እንታይ ኢና ክንገብር ከም ህዝቢ? ናበይ ኢና ክንከይድ? ምስ መን ኢና ክንሰርሕ? ብኸመይ ኢና ክንሰርሕ ዝብል እዩ። ሓንቲ ተረዲኤ ዘለኹ፣ እዚ ገዛ እዚ ዳርጋ ብሓባር ዝተሰምዖ ክንውደብ ኣለና ትብል ቃል እያ። ንሳ ኸዓ መእሰሪት እያ። ምኽንያቱ ውደባ ሓይሊ እዩ። ካብኡ ንላዕሊ ክንከይድ ኣይንኽእልን። ሕጂ ሓሳባተይ ንምግላጽ፣ ኣነ ነቲ ውደባ እንድሕር ኩልና ንቕበሎ ኮይንና፣ እንታይ ዓይነት ውደባ? ኣቦይ ሽሞም ኣይፈለጥኩን፣ ዘቕረብዎ ሓሳብ ተመርኲሰ፣ ንሕና ንድለ ኣይንድለ ውደባ ኩሉ ዓይነት፣ ዋላ ናይ ሚካኤል በሎ፣ ዋላ ናይ ዕቁብ በሎ ውድብ እዩ። ግን ህዝባዊ ምንቅስቃስ ንፍትሒ ከም ህዝቢ እንድሕሪ ኢልናዮ፣ ትርጉምን ስራሕን ናይ ህዝባዊ ምንቅስቃስ ንፍትሒ ድማ ንፖለቲካዊ ስልጣን ዝኸይድ ፖለቲካዊ ውድብ ኣይኮነን። ናይ ውጽዕ ህዝቢ ድምጺ ዘቃልሕ፣ ንጎኒ ህዝቢ ኮይኑ ነቲ መንግስቲ ኣይፋልካን፣ ፈርመላ ግበር፣ ጠጠው በል ዝብል እዩ። እዚ ንክንከውን እምበኣር ክንውደብ ካብ ኣመንና፣ ሽምና ህዝባዊ ምንቅስቃስ ንፍትሒ ኣብ ዴንማርክ እንተ ደኣ ኢልናዮ ከዋጽኣና ይኽእል እዩ፣ ቅኑዕ ኮይኑ ይስምዓኒ። እንታይ ክገብር? ሓደ፣ ንሕና ነዚ ኩልና ክንብሎ ዝጸናሕና ይኣክል ንምልኪ፣ ይኣክል ንምፍልላይ፣ ንስመር፣ ንተኣከብ፣ ሕቖ ምልኪ ንኽስበር እንብል ዘለና፣ በየን መልክዕ ነብሎ ክንኮና ምስ ተወደብናን እቲ ሽምና እዚ እንካብ ኮነን፣ ቅድም ቀዳድም ንሕና ክንውደብ ክንብል እንከለና፣ እቲ ስጋዕ ሕጂ ዝጸናሕናዮን ንኸይንውደብ ዕንቅፋት ዝኾነናን ብግቡእ ከነለሊ ይግባእ። ወጊድ ምፍልላይ፣ ወጊድ ኣውራጃነት፣ ወጊድ ውድበይ ውድብካ፣ ወጊድ ሰልፈይ ሰልፍኻ፣ ወጊድ ንጉጅላውነት ኢልና ህዝቢ ኤርትራ ብኤርትራውያንን ንኤርትራን ሓደ ኣካል ኢና ዝብል መንፈስን እምነትን ክህልወና ኣለዎ ይብል። الوحدة هي قوتنا፣ ሓድነትና ምስጢር ዓወትና እዩ። እታ እንግሊዝኛ ከይትነውሕ ገድፋ እየ። ሕጂ እንድሕሪ እዚ ኮይኑ እቲ ጭርሖና፣ ንሕና ክንእከብን ሽም ካብ ሃለወናን ክንገብሮ ንኽእል ካብ ቀዳምነት ቀዳምነታትና ሃገርን ህዝብን ዝሰርዐ ኮይኑ፣ ነዚ ስርዓት እዚ ዝጻረርን ከልግስ ዝኽእል ኮይኑ፣ ብድሕሪኡ ግን ንሕና እኮ ኣብ ዓዲ ጓና ኢና ዘለና፣ ንሕና እኮ ኣብ ዘይንቡር ህይወት ኢና ንነብር ዘለና። ተኣኪብና ከም ኣሕዋት፣ ክንደይ ኣሕዋትኩም እዮም መስለኒ ኣብ ቤት እስር ቤት ይትርጉም እዩ ሓደ ሓደ ግዜ ብሓቂ ዘሕዝን። ክንደይ ኣሕዋትና እውን ህይወቶም ኣጥፊኦም ብቅልውላውን ብችግርን። ክንደይ ኣሕዋትና እዮም መንደቕ መንደቕ ዝሕልዉ ዘለዉ ፈዚዞም ዝርከቡ። ክንደይ ኣሓትና እየን ብዘይ ንቡር ኣብ ውላድን ጥንስን ዘይተድላይን ዝኣትዋ ዘለዋ። ክንደይ ኣሕዋትና እየን ናይቶም ዝዓብዩ ንዓና ዝውክሉና፣ ነቶም ንኣሽቱ ብፍላይ፣ ብሰንኪ ክንክን ኣተሓሕዛ ሓዳርን ናይ ቆልዓ ምእላይን ኣብ ጸገማት ዝኣቱ ዘሎ። እዚ ዝወጽእ ካብዚ ገዛ እዚ ኣኼባ ዝወጽእ ኮሚቴ ከኣ ናይዚ ሓላፍነት ዝሽከም ክኸውን ኣለዎ። እቲ ኣስተምህሮ ሽዑ እዩ ዝቐርብ እየ ዝብል ኣነ። ሓደ። ካልኣይ ይኣክል ተቃውሞ ዶ ደጋፊ ዶ ዝበሃል፣ ሎሚ እቲ ደጋፊ ዝበሃል የለን። እቲ ደጋፊ ዘርባዕባዕ ይብል ኣሎ። ግን ኣቃሊልና ይረኣይ። ጸላኢኻ ኩል ግዜ ኣኽቢድካ ክትሪኦ ኣለካ እየ ዝብል ኣነ። እቲ ሓቂ ከዓ ብመትከል ንሱ እዩ። ሕጂ ክንደይ ኣሕዋትና ኣለዉ ኣብ ህግደፍ ስለ ዝጸንሑ ወይ ምስ መንግስቲ ስለ ዝተጸግዑ ጽናሕ ብስክፍታ ናብዚ ክመጹ ዝኽእሉ ገለ እውን ዝበሉኒ ዘይመጹ ርኢ ኣለኹ። ጸሊኦም ኣይኮኑን። ንሕና ለባማት ንኹን። ካብዚ ኣኼባ እዚ ኣነ ይብል ኣይፋልኩምን፣ ግዳያት ኢኹም፣ ኣሕዋትኩም ኢና፣ ምስ ህዝብኹም ወግኑ፣ ስርዓት እዚ መጽነቲና እዩ ዝብል መጸዋዕታ ክመሓላለፍ ኣለዎ ካብዚ ኣኼባ እዚ ይብል ማለት እዩ። ብድሕሪ እዚ ብፍላይ ጽቡቕ መደብ ሂቦሞም ኣለዉ። ናይ ኪነት ኣሕዋትና ኣለዉና። የቐንየለይ ነዚ ናይ ትግሬ ናይ ኪነት ዘቕረቦ፣ የቐንየለይ ንሓበን፣ ብጣዕሚ ጽቡቕ። ካልኦት ደረፍትን ዘመይትን እውን ኣለዉና። ከም ዝሓለፈ እዋን ገንዘብ ከፊልናን ለሚናን ክንቀርብ የብልናን። ማዕረ ይብጽሓና። ተጠርኒፎም፣ ተወዲቦም፣ ንሶም ምስ ህዝቦም ኮይኖም ዘመርትን ወጽዓ ናይ ህዝቦም ድምጺ መተሓላለፍቲ ክኾኑ ከዓኒ እንዳዘኻኸርኩ፣ ኩልና ግን ንዓታቶም ክነተባብዖም ይግብኣና ይብል ማለት እዩ። ኦኬ። ኣነ ካብ ቀደሙ እኮ እቲ መደብ ስለ ዘበልኩም። ኦኬ። ብዘይ ቃል ዓለም ግን ምስ ኩሉ ኣኽብሮትን ኣመስገናን እቲ ሲቪክ ሶሳይቲ ዶ ንኹን ዝብል ከም ርእይቶ ከቕርቡልና ጽቡቕ እዩ። ብኡ ጥራሕ ንከታዕ ግን ኣይበሃልን እዩ። ንሕና መሰልና ተገፊፉ ካብ በልና፣ ኤቭሪዋን ኣብዚ ዘሎ መሰሉ ክኽበር ኣለዎ ክንብል ኣለና። ሓደ መሰሉ ከምዚ ክኸውን ኣለዎ ክብል ክስለ እቲ ርእይቶ ኣቕሪቦም ጥራሕ ክፉት ናይ ክትዕ ከምዞም ሕጂ ዝበልክዎ፣ ኖ፣ ኖ፣ እዚ ኣየድልየናን እዩ፣ እዚ ኣይነብልና። ኣብ መወዳእታ ኣብ ኮፐንሃውን ኣነ ብዝፈልጦ ብዙሓት መንእሰያት ኣብዚ ኣለዉ። ነዞም ድምፂ ከስምዓሎም ዘይተኻእለ ኣብ ሊብያ ዝሳቀዩ ዘሎ ኣሕዋትና ሰላማዊ ሰልፊ ንግበር ክብሉ ሓቲቶምኒ ተኣኪብና። የለን፣ ዓቕምና ከይመቓቐል ስኒ ነዚ ናይዚ ዕለት እዚ ኣኼባ ነሕልፎ ኢልና ማለት እዩ። ካብዚ ገዛ እዚ ብናይ ሓባር ውሳነ እንተስ ብሓንሳብ እንተስ ኣብ ሓደ ግዜ ኣብ ኩለን ከተማታት ነዞም ኣሕዋትና ድምፂ ከነስምዕ ናይ ሓባር ውሳነ ክኸውን ይጽበ። መወዳእታ ገንዘብ ከይከፈልካ፣ ጉልበት ከይከፈልካ፣ ግዜ ከይከሰርካ ብዛዕባ ሃገርን ህዝብን ክትዛረብ ኣይከኣልን እሞኒ እዞም ኣሕዋትና ዘውፅኦ ዋላ ጸብጻብ ኣይቕረብ ፍሉጥ ስለ ዝኾነ ኩልና ዓቕምና ክእለትና ዘሎ ከዓኒ ሎሚ ጀባ ክንብል ኣለና። እሱ እዩ እቲ ናትና ናይ ዘረባና ትግባሬ መርኣያ። የቐንየለይ። በሉ፣ መጀመርያ ኣነ ርሑስ በዓል እየ ዝብለኩም። ምኽንያቱ እዚ ሎሚ ተኣኪብናሉ ዘለና ኣኼባ ጽምብል እዩ። ጓልካ ክተመርዑ እኳ ከም ጽምብል ይሕሰብ። ኣቐዲመ ግን ነዞም መንእሰያት ነቲ ዝጸንሐ ፖለቲካዊ ባህሊ ኤርትራ ስዒሮም፣ ናተይ ናትካ ስዒሮም፣ ሞይቶም እዮም፣ ደቂሶም እዮም፣ ደስኪሎም እዮም እንዳልናዮም ኣብ ቅድሚ ዓይንና መሰስ ኢሎም ወፂኦም ከምዚ ምግባሮም ኣዝየ ከመስግኖም ይፈቱ። ነዚ ክውን ዝገበሩ መንእሰያት ብወለንታ፣ ብፍላይ ከዓ ነቶም ነዚ ዘበገሱ ኣዝየ የመስግኖም። እዚ ጸጋ እዚ ዘርኣዩና ደሓን ይእተዉ። ብዝተረፈ ካልእ እዚ መንእሰይ እዚ ሓደ እንተለ ሓደ እንተለ ብዙሕ እንተተዛረብና ሎሚ እዋን ስለ ዝኣኸለ እዩ ከምዚ ተኣኪቡ ዘሎ። ምስ እዋን ዘይንኸይድ ሰባት ብዙሕ ክንሓስብ ንኽእል ኢና፣ ግን እቲ እዋን ጠንጢኑና ክኸይድ እዩ። ተዛሪብና ጥራሕ ኢና ክንተርፍ። ስለዚ ይኣክል ዓቢ መሳርያ እዩ። ይኣክል ዝበሃል ቡምባ ምስ ተተኮሰ ህዝቢ ኤርትራ ሰላም ረኺቡ እዩ። ኣብ ውሽጢ እዚ ይኣክል ኩሉ ነገር ክግበር እዩ። ምውዳብ ማለት እዚኣ እያ። ነዚኣ ዘይስዕብ ሰብ ኣብዚ ይመጽን እዩ። ሕጂ ኣብ ንኣሽቱ ነገር እዚ እንታይ ንኹን እንታይ ንኹን ከምዚ ኢልኩም ከምቲ ኢልኩም ኢልና ክንዛረቦ ዝጸናሕና ከም መፈላለዪ ጌርና ከይንወስዶ። ኣነ ነዚኣ እየ ሓደራ ክብል ዝደሊ። እዚ ናትና ናይ ገዛእ ርእስና ነናይ ነብሲ ወከፍና ኣተሓሳስባ ዘንጸባርቕ ጥራሕ እዩ። ዋና ነገሩ ግን ሃገር ትጠፍእ ከም ዘላ ተረዲኡናስ እጃምና ክነበርክት ንምድሓና ኣብዚኣ ተኣኪብና ኣለና። በዚ ተራኺብና ኣለና። እቲ ቀዳማይ ፖለቲካዊ ባህሊ ናይ ኤርትራ 10 ነጥቢ ኣምጺኻ ኣብ ሸውዓተ እንድሕር ደኣ ተሰማሚዕካ፣ ኣብተን ሰለስተ እንድሕር ተፈላሊኻ ነተን ሸውዓተ ምስአን ደሚርካ ፋሕ ኢኻ ትብል ኔርካ። ሎሚ እዚ ባህሊ እዚ ሳላኹም፣ ሳላ እዞም መንእሰያት ተቐይሩ እዩ። ይኣክል ንምልኪ፣ ቅዋምና ይንገስ፣ ብስርዓት ንነባበር ኢልኩም ተበጊስኩም፣ ንዓና እኳ ነቶም ንዕኡ ጓሲናዮ ጉጅለይ ጉጅለ ክንብል ዝጸናሕና ዓበይቲ ለኪምኩምና ኣለኹም ምሳኹም። ብጣዕሚ ኢኹም ክትምስገኑ ዝግባኣኩም። ስለዚ ኤርትራ እዚ ብስርዓት ህግደፍ ኮነ ኢልካ ዝተዓየ መንእሰያት ደንዚዞም ናይ ወለዶታት መላጉም ንምብታኽ ዝገበርዎ ጻዕሪ ኮንቶ ኮይኑ ከም ዝተረፈ ዘርኢ እዩ እዚ። ስለዚ መላግቦ ኤርትራ ፈውሲ ኮይንኩም ኣለኹም። ኤርትራ ከም ትቕጽል ከኣ ዘተኣማምን ደረጃ በጺሑ ኣሎ። ኣነ ፌስታ እዩ ንዓይ። እዚ ምርኣየይ ናይ ብሓቂ ጸጋ እዩ። ኣጆኹም። እዚ ብጎኒ ዝመጽእ ዘረባታት ስኽፍ ኣይበልኩም። እታ ይኣክል ዕጥቂ ኣብ ትሕቲኣ ኩሉ ክትረዳድኡ ከም ትኽእሉ ከኣ ርግጸኛ እየ። እዚ ወድሓንኩም። እንታይ ይነብር? ሕጂ ኣብተን ዝበሃላ ዘሎ ሓሳብ ክኣቱ፣ ብመጀመርያ ግን እዚ ዘሎ መንእሰይ ከም ኤርትራውያን ኮይነ ምሳኹም ስለ ሃገር ክዛረብ ዝወቓዕኹ ከም ኤርትራውያን መጠን ደስ ስለ ዝበለኒ ንኽብርኹም ንኽብሪ እዞም ናይ ሎማዓንቲ ዘዳለዉ ንዓይ ሓዊስኩም ሙቕ ዝበለ ጠዋቒት ከማኹም ይኽእል። ኣብዚ ኣብተን ክልተ ነጥቢ ከመይ ኢለን ይኺዳ ንዝብል ሓሳብ ዝዘራረባ ዘለዋ ኣነ ዝብል ሲቪላዊ ማሕበር ማሕበርኩም ኤርትራውያን ኣብ ዴንማርክ ኢልና ሓደ ጽላል ምስ መንግስቲ ዘሎ ናይ ዓለም ሙሉእ ዝኸይድ ዘሎ ኣካይዳ ክንከይድ ተስፋ እዩ። እንታይ ይገብር እዚ እንታይ ኢልና እዚ ኣብዚ ዘሎ ህዝቢ ነተን ዘለዋ ውድባት ክውንነለን እምበር እቲ ውድብ ክውንነና ስለ ዘይኽእል ነዚ ውድብ ዓቕምን ብቕዓትን ዘለዎ ሰራዊቱ ኩሉ ዓቕሚ ሰቡ ርኢና እዚ ህዝቢ እዚ ከማእዝኖን ስለ ዝኽእል ንዓኡ እንዳመገበ ክኸይድ ካብዚ ስለ ዝምገብ ንሱ ንሕና ነተን ዘለዋ ሰልፍታት ጸቕጢ ጌርካ ናብ ሓደ ክመጻ ነዚ ህዝቢ እዚ ብዙሓት ውድባት ኣየድልያና ኢለን ሓደ ውድብ የድልየና። ስለዚ ሲቪላዊ ማሕበር ኮይኑ ነዚ ውድባት ዝውንን ማሕበር ኮይኑ እንተኸይደ እዩ ዝሓይሽ እምበር ናብ ዘይንፈልጦ ሕጂ ካሊእ ሽም ኣብል ኣቢልና ትንክፍ ኣቢልና ናብ ውድባዊ ምጽጋዑ ንዓይ ርዱእ ኮይኑ ኣይስምዐንን እዩ። ሲቪላዊ ማሕበር ጌርና ሕግና ኣጽዲቕና ንኸይድ ከም ኩሉ ዓለም ማለት እዩ። እዚኣ እንዳበልኩ ዘረባ ይዓጹ። ግን መወዳእታ እዚ ገዛ ወና የብሉን፣ ወናታቱ ንሕና ኢና። እታ ሃገር ወናታታ ንሕና ኮይና ኣብዚ ክንረዳዳእ ክንክእል ኣለና ማለት እዩ። እዞም ኮሚቴ ክስከሙና ኢሎም ሂብናዮም ኣለና። ክስከሙና ምኽኣል እዩ። እንድሕር ወይ ክንስከሙና እንተዘይክኢሎም ከዓ ንነብስና ባዕልና ክንስከማ ክንክእል ኣለና። እዛ ሃገር ሃገር ኩላና ስለ ዝኾነት ክንስከም ጫውጫው እንተዘይበልና ጽቡቕ ሓሳብ ኢለ ይወስድ። መወዳእታ ኩላና ክንስከማ ከም ንኽእል እታ ሃገርሲ ሓደ ሓሳብ ንግበረላ። ካብዚ ንደሓር ከም ናጽራ ክንስከም ኣይከኣልናን ኣለና ማለት እዩ። እቶም ኮሚቴ ክስከሙና።